ስሙ ይጽናሕና ሳሚ ናይ ብሓቂ እዛ ሰብ እንታይ ኸ ምስ በለቱም ሰላም ኣቐዲመኮ ተዛሪበ ምስ እያ ትምሓር ካብ ተፍቅረኑን ብዙሕ ጊርያም ኣነ ባሕሊት ጓል ስለ ዝኾነት ልበይ ክበላ ፍቃደኛ ኮነን ካብ ኮነ ካብ መጀመርትኡ ኣግሒደ ነጊርያ ግን ተሰማ ኣይኮነት ምስ በላም እሞ ምስ ኣዋል ሓደ ርክብ ይብል እንዲኻ ትብል ዘለኻ ምስ በለቱም ከምዛ ክብለክ ጽንሐኪም ግዳ ሓቂ ሕቶ ፍቕረይ ተቐቢልክ የለኸምሽ ምሽ ተፍቅርኒ ምስ በላም መን ኣነ እንዳበለት ገጻት ወየት ኣይዋንስ ምሽ ፍቁራትና ክትብል ጸኒሕክ ንርሒል ምስ በላም ኣነ ካብ መዋጠር ከወጻእ ከይለ እምበር ካልእ ኣይኮንኩን ምስ በለት ሓቂ ደኣ ተዛረቢ ምስ በላ እንታይ ስከኢላ ዘረባ ጀመረት ፍጹም ንራሒል ወላ እኳ መንገዲ እተረኸባ ረጊጻቶ ክትሓልፍ እምበር ሰላም ክብትሎስ ኣይተረኣይትን እዛ ጓል ደኣ ናይ ደሓን ድያ እንዳበለ ብውሽጡ ራሒል ኣትራሒል ምስ በለም ገጻ ንድሕሪት ብምጥዋይ ይሕንታ ኾንካ ምስ በለቱም እንታይ ደኣ ሰላምታ የለ እንዲ ምስ በላ ንኣኻ ሰብ ኢለ ሰላም ክብለካ ኣታ ንስኻስ እምበርከ ናይ ብሓቂ ተፍቅረኒ ኢኻ ኣብ ልዕለይ ፍትወት እንተዝሕለውካ ነይሩ ጭካንኻ ኣይምስርዓኸን ምስ በለቱም ዘረብኣ ዘይተረድኦ ፍጹም ማለት ምስ በለም እንታይ ማለት ኣለዎ እዚ እቲ ዝሓለፈ ግዜ ንምንታይ ሳሚ ምስ ጓል ከሎ ኪዲ ረኸብዮ ገሌልካ ትሕብረኒ ብኻ ሽዑ ዘይኸድኩ ብኻ ዘይረኸብኩኻ ኣታ ዘለኹ ስቅያት በዕለይ ዝፈልጡ ንሱ ኸኣስ ኣይሓፍርን ኣፍቃሪተ ኢሉ ከላለይኒ ኣነ ኸ እንታይ ይኹን እዚ ኩሉ ምስኡ ሓሲበ ዝሰርዓኸዎ መደባተይ እንታይ ይውሓጡ ኣነ ብሕይወት ከለኹስ ሳሚ ምስ ካልእ ጓል ኣታ እዚ ኣርካ ክንደይ ይጭክን እዩ ምስ በለቱም ኣብ ጥራሕ ጎልጎል በይንኸ ይኽስቕ ኢልከ ትጎይ ዘለኽ ራሒሎም ብሓደ ኢድካ ኣይጠቃኒ ንስኺ ዝበደልኪ ነገር የለን ምፍቃርክ ድማ ሓጣት ኣይኮኑን ግን ድማ ኩሉ ዘፍቀርካዮ ይርከብ ማለት ኣይኮኑን ራሒሎም ስለ ዝፈተኪ ኣኮንኩን ዝዛረብ ዘለኹ ከም ሰብ ሓሲበ እምበር ኣብ ሓመድ ዝተኻኣው ማይ ይሕፈስ ድዩ ነሳሚ ኦሮማይ ቅባፅ እዮም ንሰላም ብልቢ ዘፍቅራ ነዚ መረጋገፂ ምስ ኣባሓጉኡ ከይተረፊ ኣላሊቦም ሰብ እሞ ምስ ኣባሓጉኡ ዝኣክል ስለዚ ክትበራበሪ ፈትኒ ይፈልጥ ከም ዝከብዳኪ ግን ድሞም ካልእ ኣማራፂ የብልክን ካብ ከምዚ ዘለኽዮ ኮንክ ዝርኢ ሳሚ ፍቕርኸ ተቐቢሉ እንተ ተስተማቐሪ ደስ ምስ በለን ግን ኣይኸውን እዩ በቃ ቀወፂ እሞ ብኸመይ ከም ተርስዮ ሕሰለት ፃዓሪ ፈቃርክ እንተኾይኑ ድማ ይሕግዘክ ምስ በላም ኣታ ፍጹም እሞ ይኽእሎ ደ ልቢ እንደይ ዘፍቅሮ እንታይ ደ ዝስማዕኑ ዘሎ መሲልካ ብፍቃርክ ካብዚ ዓለም ተሰናበቲ ምስ በለት ብስምባድ እንዳማዓተበ ኣትራሒል እንታይ ክትረክቢ ወራ ካበይኺ ነዚ ሓሳብ ሸሚትክዮ ማዕርኸ እንደው ዲኸ ኣሻም ድሓርካ ናይ ነብስኻ ጥራሕ ኣይትሕሰብ ስድራኸ ፈተውትኸ ቀረብትኺ እዚ ኩሉ ስድራኺ ኣብ ዝበፅሕ ክትበፅሕሎም እንዳማሓረኾስ ኣብ ክንዲ ናይ ሓጎስ ዳስ ተኺሎም ዘኽድዱ ኣብ ናይ ሓዘን ዳስ ክኸርመዩ በጃኽን የበልዮ እዚ ዘረባ እዚ ድሓርካ ብምድርን ብሰማይን የክስስ እዩ ነብስኻ ምጥፋእ ፍታሕ ናይ ዝኾነ ነገር ኣይኮነን ዝኾነ ነገር ድማ ንሽኡ ዘዋጥረና እምበር ድሓር ቀስ ብቀስ ይነፍስ እዩ ኣብ ዓለም እቲ ዝኸፍአ ነገር ሓፂር ምሕሳብ እዩ ስለዚ ምእንቲ ነብስኽን ስድራኽን ክትብሊ ካብ ክፉእ ሓሳብ ራሓቂ ሽግር መከራ ኮነ ሕማቕ ግዜ ሓላፈይ ምስ በለም ኣታት ጭንቀትኪ ዝዛርብ ዘሎ እምበር ብሕልፋ ኣደይ በድሕረይ ሓንቲ መዓልታይ ምስ ፀንሐትን ብጓሕጣ ኢላ ኣየ ሰሙን ሳለስቲ መርከበት ነይራ ምስ በለቱም ራሒሎም ብገይጋ ይብለኪ ኣለኹም ከምዚ ዓይነት ቃል ድሕሪ እዛ ሕጂ ከይተውፅኢ ወዲ ሰብ ብተስፋይ ዝነብር ካብ ኮነ ብተስፋ ዝሓሸ መዓልቲ ከም ዝመፅእ ብምሕሳብ ተጓዓዝ እዩ ድሓር ከዓ ከም ዝፈትወኪ ሰብ ዘይኮነ እስከ ዋላ ከም መሓዛኺ ሓሲብ ዝኾነ ክኸፋእክ ከሎ ናባይ ደቡሊ ወይ ረኸብኒ እሞ ካልእ ሲትረፍ ክፈክሰኪ ፅኢል የሰምዓክ ምስ በሎም ኣላ ንስኻ ብኮ ተጠቂምካ ክትኣቱ ደሊኻ ዲኻ ኣይትሕሰቦ እንዳበለት ገዲፋቶ ደኦም መንገዳ ገበረት ናይ እንዳመነቐፂ እዚኣ ድሓን ንፈጣሪ ይጠኣሙ ካብ ኣብ ሕማቕ ትወድቕ ኣብ ጎና ኮኒ ሽኡ ዝወሰደ ይሰደም ዓይናትካ እንዲዩ ዝበሃል ናቲ እንተኾነ ድማ ውኢላ ሓዲራ ናበይ ከይትከይድዮም ክብርኻ ምውራድ ኣይፈትኑ እንደ ግን ምእንቲ ህይወት ወዲ ሰብ ክብል እንዳፈለትኩ ዋላ እንተ ዋረደት ዘለፈት ኩሉ ኣመን ኢለ ክቅበል እንዳበለ
ንሱ እውን መንገዱ ገበረ። ሰብ ድቃስ ከሊእኻ መጽናዕት ከዓ ተርኣይካ እምበኣር መምህር እንዳሰሓበት ኣብ ቤት ንባብ ኣብ ፊቱ ኮፍ እንዳበለት እያ ራሒል ንሳ ምትዛረብ ዘላ። ጠሚቱ ከይመለሰ ናብቲ ዘንብቦ ዝነበረ መጽሓፍ ዓይኑ ለኣኽም ንኣኻ ከይምስ በለቶ ኣዊላ ራሒል ኣበይ ከም ዘለኹ እባ ኣይትረስዕ ድምፂ ከዓ ሳብል እዮም ድሓር ከዓ ኣብ ጥቓ ኮየ ዘለኹ መስለኒ ምስ በለም ኣይግድሽን እናቱ ናይ ብሓቂ ኣፍቃሪትካ ድያ ምስ በለቶ ንመን ክትብል ዘለኺ ምስ በላ ምስ መን ዲ ራኺበካ ምስ በለቶም ንሰላሚና ሽኩር ዲኽ እወ ኣፍቃሪት እያ ብልቢ ዘፍቅረኻ እምበር ምእንተኣ ዘይኮነ የብለይን ዋላ ትምሕርቲ ሕጂ ኣቋርፆ ምስ ትብላኒ ከቋርፆ ይኽእል እዮም ንጓል ክትብልሲ ትምሕርትኻ ክተቋርፅ ድሓራ መንጎ ናብ ካልእ ምስ ኣበለ ሽዑ እንታይ ኢኻ ክትኮን ምስ በለቶም ከይመለሰ ስቕ ምስ በሎም ንኣይ ክትሕርቕ ኮነ ኢልካ ትዛረብ ከም ዘለኻ መዓዝ ጠፊእኒ ንስኻ ግን ሓደ ጨካን ኣረመነ ሰብ ኢኻ ብጣዕሚ ጎዲእኻኒ ሓሲኻኒ ሓሳብኒ ካብ ክሳን ላዕሊ ኣይኮንኩን ዛረብ ዘለኹ ናይ ልበይ እምበር ምናልባት ካብ ትምሕርቲ ምስ ጠንቁ ንስኻ ከም ዝኾንካ ኣይትዘንግእ እዚ ትምሕርቲ ዋላ ሓደ ይተሓዘለ የለን እዚ ድማ ብሰንኪ ዘረባ ከይወሰኸት በቲ ዝኣተወቶ መዓፆም ሰላሕ ኢላ ወፀት እንታይ መዓልቲ ወዲ እዚ ፍጹም ከኣሲ እንታይ ኮይኑ ኣርጊፁ ዝሒዛ ፈዛዝ ባ ንሱ ፍቅሪ እንተትጅምር ነይራ ከምዚያ ምስክነቱ ነይራ እንዳበለ ሞባይል ኣውፂኡ ናብኡ ብምድዋብ ብሕሾኽታ ኣበይ ኣለኻ ምስ በሉ ኣብቲ ኩሉ ግዜ ኮፍ ንብለሉ ቦታ ምስ በሉ ሃራ መፅኹ ምባል መጽናዕቱ ገዲፉ ተበገሰ።